መዝሙር ዳዊት ምዕራፍ 1። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ ብጹእ እዩ። ንሱ ከምታ ፍሬኣ በብግዜኣ ትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዚገብሮ ኹሉ እውን ይሰልጦ። እቶም ረሲኣን ከምቲ ንፋስ ዝብትኖ ቦቕቦቕ እዮም እምበር፣ ከምዚ ኣይኮኑን። ንመገዲ ጻድቃንሲ እግዚኣብሄር ይፈልጣ እዩ፣ መገዲ ረሲኣን ግና ክትጠፍእ እያ እሞ፣ ስለዚ ረሲኣን ኣብ ፍርዲ፣ ሓጥኣን እውን ኣብ ማሕበር ጻድቃን ኣይኪቖሙን እዮም። መዝሙር ዳዊት ምዕራፍ 2። ስለምንታይ እዮም ኣህዛብ ጫውጫው ዝብሉ? ህዝብታትሲ ኸንቱ ዝሓስቡ? ነገስታት ምድሪ ይትንስኡ፣ መሳፍንቲ ኸኣ ሓቢሮም ንመቓውሖም ንስበሮ፣ ንማእሰሪኦም እውን ካባና ንድርብዮ ኢሎም ኣብ እግዚኣብሄር ኣብ መሲሁን ይመኽሩ። እቲ ኣብ ሰማይ ዚነብር ይስሕቆም፣ ጐይታ የላግጸሎም። ሽዑ ብኹራኡ ይዛረቦም፣ ብነድሩ ኸኣ የፈራርሆም። ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸምኩ ይብል። እቲ ምዱብ ምኽሪ እነግር ኣለኹ። እግዚኣብሄር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ኣህዛብ ንርስትኻ፣ ወሰናት ምድሪ ኸኣ ንጥሪትካ ክህበካስ ለምነኒ። ብበትሪ ሓጺን ክትቅጥቅጦም፣ ከም ኣቕሓ ሰራሕ መሬት ከኣ ክትሰባብሮም ኢኻ። እምበኣርሲ ኣቱም ነገስታት ለብሙ፣ ኣቱም ፈራዶ ምድሪ እውን ተኣረሙ። ንእግዚኣብሄር ብፍርሃት ኣገልግልዎ፣ ብረዓድ ከኣ ተሓጐሱ። ኩራኡ ቀልጢፉ ይነድድ እዩ እሞ፣ ከየኹሪ፣ ኣብ መገዲ ከለኹም ድማ ከይትጠፍኡስ፣ ንወዱ ሰዓምዎ። ኣብኡ ዚምዕቆቡ ዘበሉ ኹሎም ብጹኣን እዮም። መዝሙር ዳዊት ምዕራፍ 3። ኦ እግዚኣብሄር፣ ጠቓዕተይሲ ክንደይ ኮን ይበዝሑ፣ ኣባይ ዝለዓሉ ብዙሓት እዮም። ብዛዕባ ነብሰይ ብዙሓት፣ ኣብ ኣምላኽሲ ምድሓን የብሉን ይብሉ ኣለዉ። ኦ እግዚኣብሄር፣ ንስኻ ግና ኣብ ዙርያይ ዋልታይ ኢኻ፣ ክብረይን ንርእሰይ ልዕል እተብላን ንስኻ ኢኻ። ብድምጸይ ናብ እግዚኣብሄር ኣእዊ ኣለኹ፣ ካብ ቅዱስ ከረኑ ኸኣ ይመልሰለይ። ተገምሰስኩ፣ ደቀስኩ እውን። እግዚኣብሄር ይድግፈኒ ኣሎ እሞ ነቓሕኩ። ነቶም ዚኸቡኒ ኣእላፋት ኣህዛብ ኣይፈርሆምን እየ። ንምንጋጋ ኹሎም ጸላእተይ ወቒዕካዮ፣ ነስናን ረሲኣን ሰባቢርካዮ ኢኻ እሞ፣ ኦ እግዚኣብሄር ተንስእ፣ ኦ ኣምላኸይ ኣድሕነኒ። ምድሓን ናይ እግዚኣብሄር እዩ፣ በረኸትካ ኣብ ህዝብኻ ይኹን። መዝሙር ዳዊት ምዕራፍ 4። ኦ ኣምላኽ ጽድቀይ፣ ከእዊ ኸለኹ ምለሰለይ፣ ብጸበባ ኣርሒብካለይ ኢኻ፣ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ፣ ክብረይስ ኮን ክሳዕ መኣስ እዩ ዚሓስር? ክሳዕ መኣስ ከ ንኸንቱነት ትፈትዉ፣ ሓሶት እውን ትደልዩ? እግዚኣብሄር ግና ነቲ ጻድቑ ከም ዝሓረዮ ፍለጡ። እግዚኣብሄር ናብኡ እንተ ጠራዕኩ ይሰምዕ እዩ። ኮርዩ እሞ ኣይትኣብሱ። ኣብ መደቀሲኹም ልብኹም መርምሩን ስቕ በሉን። መስዋእቲ ጽድቂ ሰውኡ፣ ኣብ እግዚኣብሄር ድማ ተወከሉ። ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ኦ እግዚኣብሄር፣ ብርሃን ገጽካ ኣብርሃልና። ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ፣ ኣብሊጽካ ኣብ ልበይ ሓጐስ ኣንበርካ። ኦ እግዚኣብሄር፣ ንስኻ በይንኻ ኢኻ ብደሓን እተሕድረኒ እሞ፣ ብሰላም እግምሰስን እድቅስን ኣለኹ። መዝሙር ዳዊት ምዕራፍ 5። ኦ እግዚኣብሄር፣ ንቓላተይ ጽን በሎ፣ ንሓሳባተይ ኣስተውዕሎ። ናባኻ እጽሊ ኣለኹ እሞ፣ ኦ ንጉሰይን ኣምላኸይን፣ ንድምጺ ጥርዓነይ ኣድህበሉ። ኦ እግዚኣብሄር፣ ኣንጊህካ ንድምጸይ ትሰምዖ ኢኻ። ኣንጊሀ ልበይ ናባኻ ኣቕኒዐ እማዕዱ ኣለኹ። ብረሲእነት ባህ እትብል ኣምላኽ ኣይኮንካን እሞ፣ እኩይ ምሳኻ ኣይሓድርን። ትዕቢተኛታት ኣብ ቅድሚ ገጽካ ኣይቆሙን። ንገበርቲ እከይ ዘበሉ ትጸልኦም፣ ሓሶት ንዝዛረቡ ተጥፍኦም። እግዚኣብሄር ንደመኛን ንጠባርን ይፍንፍኖም እዩ። ኣነ ግና ብብዝሒ ሳህልኻ ናብ ቤትካ ክኣቱ፣ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ እየ። ኦ እግዚኣብሄር፣ ብምኽንያት ተጸናጸንተይ ብጽድቅኻ ምርሓኒ፣ ንመገድኻ ኣብ ቅድመይ መድምዳ። ኣብ ኣፎም ቁም ነገር የልቦን እሞ፣ ውሽጦም ጥፍኣት፣ ጎረሮኦም ክፉት መቓብር እዩ። ብመልሓሶም የቀባጥሩ። ኦ ኣምላኽ፣ ኮንኖም፣ ኣብ ምኽሮም ይውደቑ። ካባኻ ዓልዮም እዮም እሞ፣ ብብዝሒ ኣበሳኦም ኣባርሮም። ኣባኻ ዚዕቀቡ ኹሎም ግና ይተሓጐሱ። ንስኻ ኣጽሊልካዮም ኢኻ እሞ፣ ንዘለኣለም እልል ይበሉ። ንስምካ ዘፍቅርዎ ድማ ብኣኻ ይፈስሁ። ንጻድቕ ትባርኾ ኢኻ እሞ፣ ኦ እግዚኣብሔር፣ ከም ብዋልታ ብጸጋ ትኸቦ። መዝሙር ዳዊት ምዕራፍ 6። ኦ እግዚኣብሔር፣ ብኹራኻ ኣይትግንሓኒ፣ ብሓርቆትካ ድማ ኣይትቕጽዓኒ። ኦ እግዚኣብሔር፣ ማህሚነ እየ እሞ መሓረኒ። ኦ እግዚኣብሔር፣ ኣዕጽምተይ ተሸቢረን እየን እሞ ኣጥዕየኒ። ነፍሰይ እውን ኣዝያ ተሸቢራ። ንስኻኸ ኦ እግዚኣብሔር ክሳዕ መኣስ? ኦ እግዚኣብሔር ተመለስ፣ ንነፍሰይ ኣናግፋ፣ ምእንቲ ምሕረትካ ኣድሕነኒ። ኣብ ሞት ዝዝክረካ የልቦን እሞ፣ ኣብ ሲኦል ከ መን እዩ ዘመስግነካ? ኣነ ብእህህታ ሰልክየ፣ ለይተ ለይቲ ንመደቀስየይ እርሕሶ፣ ንመንጸፈይ ብንብዓተይ እጠልቅዮ ኣለኹ። ዓይነይ ብሓዘን ተበላሸወት፣ ብሰሪ ኹላቶም ተጻረርተይ ትኣርግ ኣላ። እግዚኣብሔር ንድምጺ ብኽያተይ ሰሚዕዎ እዩ እሞ፣ ኣቱም ገበርቲ እከይ ኩላትኩም ካባይ ርሓቑ። እግዚኣብሔር ንምህልላይ ሰሚዕዎ፣ እግዚኣብሔር ንጸሎተይ ኪቕበሎ እዩ። ኩላቶም ጸላእተይ ኪሓፍሩ፣ እምብዛ ኪሽበሩ፣ ንድሕሪት ኪምለሱ፣ ብድንገት ኪሓፍሩ እዮም። መዝሙር ዳዊት ምዕራፍ 7። ሰኣን ዘናግፈኒ፣ ጸላእየይ ንነፍሰይ ከም ኣንበሳ ኸይሰላልዓን ከይምንጥላንሲ፣ ኦ እግዚኣብሔር ኣምላኸይ፣ ኣባኻ ኣዕቊበ እነኹ። ካብ ኩላቶም ሰጎግተይ ኣድሕነንን ኣናግፈንን። ኦ እግዚኣብሔር ኣምላኸይ፣ ከምኡ ገይረ እንተ ኾይነስ፣ ኣብ ኣእዳወይ ዓመጽ እንተ ኣልዩ፣ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እኩይ እንተ ፈድየዮ፣ ኣነስ እባ ነቲ ብዘይ ምኽንያት ጸላኢ ዝኾነኒ ደኣ ኣናገፍክዎ። እቲ ጸላኢ ንነፍሰይ ይስጎጋን የርክባን፣ ንህይወተይ ኣብ ምድሪ ይርገጻ፣ ንኽብረይ እውን ኣብ ሓመድ የዋርዶ። ኦ እግዚኣብሔር፣ ብኹራኻ ተንስእ፣ ኣብ ልዕሊ ነድሪ ተጻረርተይ ተለዓል። ንስኻ ፍርዲ ኣዘዝካ፣ ንረድኤተይ ንቓሕ። ማሕበር ህዝብታት ይኽበብካ፣ ኣብ ልዕሊኣ ኣብ በሪኽ ተመለስ። እግዚኣብሔር ንህዝብታት ክፈርዶም እዩ። ኦ እግዚኣብሔር፣ ከም ጽድቀይን ከም ንጽህናይን ፍረደኒ። ንልብን ኩላሊትን እትምርምር ጻድቕ ኣምላኽ ኢኻ እሞ፣ ንኽፍኣት ረሲኣን ኣጥፍኣዮ፣ ንጻድቕ ግና ኣጽንዓዮ። ዋልታይ ኣብ ኣምላኽ እዩ፣ ንሱ ነቶም ቅኑዕ ዝልቦም የድሕኖም። ኣምላኽሲ ጻድቕ ፈራዲ፣ ዕለት ዕለት ዚኹሪ ኣምላኽ እዩ። ሰብ እንተ ዘይተመልሰ፣ ሴፉ ስሒሉ ቀስቱ ገቲሩ የዝግበሉ፣ መሳርያ ሞት ድማ ኣዳልወሉ፣ ንፍላጻታቱ ኣርሰኖ። እንሆ ንእከይ የቕልለሉ፣ ሕሰም ጠኒሱ ሓሶት ይወልድ። ጉድጓድ ኲዒቱስ ኣዕሞቓ፣ ናብታ ዝኰዓታ ጉድጓድ እውን ወደቐ። ክፍኣቱ ናብ ርእሱ ክምለስ፣ ዓመጻኡ እውን ናብ ቅርቅርቱ ክወርድ እዩ። ንእግዚኣብሔር ከም ጽድቁ ከመስግኖ፣ ነቲ ልዑል ንስም እግዚኣብሔር ክዝምረሉ እየ። መዝሙር ዳዊት ምዕራፍ 8። ኦ እግዚኣብሔር ጐይታና፣ ኣታ ንግርማኻ ኣብ ሰማይ ዝተኸልካዮ፣ ስምካስ ኮን ኣብ ኵላ ምድሪ ክንደይ ግሩም እዩ። ምእንቲ ተቓወምትኻ፣ ነቲ ጸላእን ፈዳይ ሕነን ስቕ ከተብሎ፣ ካብ ኣፍ ቈልዑን ዝጠብዉን ሓይሊ ኣዳሎኻ። ንሰማያትካ፣ ነቲ ስራሕ ኣጻብዕካ፣ ንስኻ ዘቖምካዮም ወርሕን ከዋኽብትን እንተጠመትኩ፣ እቲ ንስኻ እትዝክሮ ሰብ፣ እቲ እትሓልየሉ ወዲ ሰብሲ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ገጽን ከኣ ኸለልካዮ። ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ጌርካዮ። ንብዘለዋ ኹላተን ኣባጊዕን ኣሓን፣ ንእንስሳታት በረኻ እውን፣ ነዕዋፍ ሰማይን ንዓሳታት ባሕርን፣ ነቲ ብመገድታት ባሕሪ ዚሓልፍ ዘበለን፣ ኦ እግዚኣብሔር ጐይታና፣ ስምካስ ኮን ኣብ ኵላ ምድሪ ክንደይ ግሩም እዩ። መዝሙር ዳዊት ምዕራፍ 9። ብምሉእ ልበይ ንእግዚኣብሔር ከመስግኖ፣ ኵሉ ተኣምራትካ ክነግር እየ። ብኣኻ ክሕጐስን ክፍሳህን፣ ኦ ልዑል ንስምካ ክዝምር እየ። ጸላእተይ ንድሕሪት ምስ ተመልሱ ወደቑ፣ ካብ ቅድሚ ገጽካ እውን ጠፍኡ። መሰለይን ነገረይን ወዳእካ እሞ፣ ጻድቕ ፈራዲ ኾይንካ ኣብ ዙፋን ተቐመጥካ። ነህዛብ ገናሕካዮም፣ ንረሲኣን ኣጥፋእካዮም፣ ስሞም ከኣ ንዘለኣለም ደምሰስካዮ። ጸላእቲ ንሓዋሩ ተጠሪሶም፣ ከተማታትሲ መዘከርታኣን እኳ ክሳዕ ዝጠፍእ ዖንየን። እግዚኣብሔር ግና ንዘለኣለም ነጊሱ ይነብር፣ ዙፋኑ ንፍርዲ ኣዳለዎ። ንሱ ንዓለም ብጽድቂ ክፈርዳ፣ ንህዝብታት እውን ብቕንዕና ኺዳንዮም እዩ። እግዚኣብሔርሲ ንጥቑዓት እምባ፣ ብጊዜ ጸበባ እምባ እዩ። ኦ እግዚኣብሔር፣ ንዝደልዩኻ ኣይትሓድጎምን ኢኻ እሞ፣ እቶም ንስምካ ዚፈልጡ ኣባኻ ኺምዕቈቡ እዮም። እቲ ሕነ ደም ዝፈዲ ዘኪርዎም፣ ንኣውያት ጥቑዓት ከኣ ኣይርስዖን እዩ እሞ፣ ነቲ ኣብ ጽዮን ዚነብር ንእግዚኣብሄር ዘምሩሉ፣ ኣብ ማእከል ኣህዛብ ግብርታቱ ንገሩ። ኣብ ደጌታት ጓል ጽዮን ብምድሓንካ ክፍሳህ፣ ምስጋናኻ ምእንቲ ክነግርሲ፣ ኦ እግዚኣብሄር፣ ነቲ ብጸላእተይ ዝረኽቦ መከራ ርኣዮ እሞ፣ ኣታ ካብ ደጌታት ሞት እትስሕበኒ ደንግጸለይ። ኣህዛብ ናብታ ዝኳዓትዋ ጉድጓድ ጸደፉ፣ በቲ ዝሓብእዎ መፈንጠራ ኸኣ እግሮም ተፈንጠረ። እግዚኣብሄር ርእሱ ኣፍለጠ፣ ጽድቂ ገበረ፣ ረሲእ ብግብሪ ኢዱ ተሓንኮለ። ረሲኣን ንኣምላኽ ዝርስዕዎ ኵላቶም ኣህዛብ ናብ ሲኦል እዮም ዝምለሱ። ድኻስ ንሓዋሩ ኣይክርሳዕን እዩ እሞ፣ ተስፋ መስኪን ንዘለኣለም ኣይክጠፍእን እዩ። ኦ እግዚኣብሄር ተስእ፣ ሰብሲ ኣይበርትዕ፣ ኣህዛብ ኣብ ቅድሜኻ ይፈረዱ። ኦ እግዚኣብሄር ፍርሃት ኣውድቐሎም፣ ኣህዛብሲ ሰብ ምዃኖም ደኣ ይፍለጡ። መዝሙር ዳዊት ምዕራፍ 10። ኦ እግዚኣብሄር፣ ስለምንታይ ደኣ እትርሕቕ? ብዘመናት ጸበባስ እትኽወል? ረሲእ ብትምኒት ልቡ ይጀሃር፣ ንገፋዒ ይምርቖ። ንእግዚኣብሄር ይንዕቆ ኣሎ እሞ፣ ጥቑዕሲ ብትዕቢት ረሲእ ይስቀ ኣሎ። በቲ ዝሓስብዎ ውዲት ይተሓንኮሉ። ኵሉ ሓሳባት እቲ ረሲእ ኣምላኽ የልቦን እዩ፣ ብትዕቢቱ ኸኣ ኣይምርምርን እዩ ይብል ኣሎ። መገድታቱ ኵሉ ግዜ ይፍድፍዳ፣ ፍርድታትካ ንእኡስ ኣዝዩ ልዕል ዝበለ እዩ። ንኵላቶም ተቓወምቱ ጺቕ ይብለሎም። ብልቡ ከቶ ኣይክናወጽን፣ ካብ ወለዶ ንወለዶ ክፉእ ኣይመጸንን እዩ ይብል ኣሎ። ኣፉስ መርገምን ጥልመትን ዓመጻን መሊኡ እዩ። ኣብ ትሕቲ መልሓሱ እከይን ጥፍኣትን ኣሎ። ኣብ ናይ ዓድታቱ ሸጓሹግ የድቢ፣ ኣብ ሕቡእ ስፍራ ንንጹህ ይቐትሎ። ኣዒንቱ ንመስኪን ይስልያኦ። ከም ኣንበሳ ኣብ ዱሩ ኣብ መሕቢኡ ይጸናቶ። ንመስኪን ክዕምጥሮ የድቢ። ንመስኪን ብመጻወዲኡ ስሒቡ ይዕምጥሮ። ጉብጥ ኢሉ ይደንን፣ መሳኪን ከኣ ኣብ መንጎ ኣጽፋሩ ይወድቁ። ንሱ ብልቡ፣ ኣምላኽ ረሲዑ ገጽ ከዊሉ፣ ከቶ ኣይክርእዮን እዩ ይብል። ኦ እግዚኣብሄር ተንስእ፣ ኦ ኣምላኽ ኢድካ ኣልዕል፣ ንጥቑዓት ኣይትርስዓዮም። ስለምንታይ ረሲእ ንኣምላኽ ዝንዕቆ? ብልቡ ኸኣ ኣይክትምርምርን ኢኻ ዝብሎ? ንስኻ ርኢኻ ኣብ ኢድካ ምእንቲ ክትሕዞስ፣ ንጻዕርን ሓዘንን ተቕልበሉ ኢኻ እሞ፣ መስኪን ንነገሩ ናባኻ ይወፍዮ፣ ረዳእ ዘኽታም ንስኻ ኢኻ። ንቕልጽም ረሲእ ስበሮ፣ ንእኩይ ረሲእነቱ ክሳዕ ዘይተረኽበ ኣጥፍኣዮ። እግዚኣብሄር ንዘለኣለም ኣለም ንጉስ እዩ፣ ኣህዛብ ካብ ምድሩ ጸኒቶም እዮም። ኦ እግዚኣብሄር፣ መረታዊ ሰብ ንምግፋዕ ኸይቅጽል፣ ንዘኽታምን ንጥቑዕን ክትብይነሎምሲ፣ ነእዛንካ ተንድነን፣ ንሃረርታ ትሑት ትሰምዖ፣ ንልቦም ተበርትዖ ኢኻ።